ዝኸበርካ ኣብ ውሽጢ ዓድን ዝተፈላለየ ወፃኢ ሃገራት ትነብር ህዝቢ ትግራይ፣ ዝኸበርክንን ዝኸበርኩምን ነባራት ኩሎም ኣባላት ኣመራርሓ መንግስትን ውድብን፣ ዝኸበርኩም በብደረጅኡ ዘለኹም ላዕለዎት ታሕተዎት ኣመራርሓ ሰራዊት ትግራይ፣ ዝኸበርካ መዘና ኣልቦ ጅግና ሰራዊት ትግራይ፣ ዝኸበርኩም መራሕቲ ሃይማኖትን ዝተፈላለዩ ሲቪክ ማሕበራትን፣ ዝኸበርኩም ህዝባዊ ቃልስና ዝደገፍኩም መራሕቲ ሃገራት፣ ዓለም ለኸ ትካላት፣ ኩሎም መዳርግቲ ኣካላት፣ ዝኸበርክን ዝኸበርኩምን፣ ኣብዚ እዋን እዚ ልፍንታውያን ሓይልታት ኣብ ልዕሊ ህዝቢ ትግራይ ከቢድ ወራር እናካየዱ ይርከቡ። ዕፅዋን ክባን፣ ሕማምን ጥሜትን፣ ደብዳብ ኣይኣኽለኩምን ኢሎም ዘሎን ዘየለን ዓቕምታትን መዋዲዶም ወራር እናካየዱ ይርከቡ። ብሰላም ብዘተ ጉዳያት መዕለቢ ይርከቡ እናበልና፣ የለን ብሓይልና ድላይና ክንገብር ኢና ኢሎም ብትዕቢት ወሪሮምና ኣለዉ። ዕላማ እዚ ወራር እንታይ እዩ? ህዝቢ ትግራይ ሰጥ ለጥ ኣቢልካ ምግዛእ፣ ሕግን ምኽባር ኣይኮነን። ህዝቢ ትግራይ ንምፅናት እዩ። ዝጀመሮ ጀኖሳይድ ሙሉእ ብሙሉእ ክዛዝሙ ኢሎም ዝኣወጅዎ ወራር እዩ። ፀላእቲ ናይ ወራሮም ውፅኢት እውን ዝልክዕዎ ኣብ ልዕሊ ህዝቢ ትግራይ ብዘብፅሕዎ ጥፍኣት ጀኖሳይድ እዩ። ክንደይ ሰብ ከም ተቐትለ፣ ከም ተጨፍጨፈ፣ ከም ተፈናቐለ፣ ንብረት ዝተወረረ ዝዓነወ፣ ካልኦት ግፍዕታትን መለክዕ ወራሮም፣ ውፅኢት ወራሮም ዝልካዕ በዚ እዩ፣ በዚ መዕቀኒ እዩ። ትግራይ ክትብተን፣ ክትከፋፈል፣ ሓዲኡ ንሰሜን፣ ሓዲኡ ንደቡብ፣ ሓዲኡ ንምብራቕ፣ ሓዲኡ ንምዕራብ ብትንትን ክሳብ ክንደየናይ ኢላ እዩ። ህዝቢ ትግራይ ከም ዝፍለጥ መኽበሪ ሕግን ስርዓትን እዩ። ፈታዊ ሓቅን ርትዕን እዩ። ኩሉ ግዜ ኣብ ምክብባር ማዕርነትን ዝተመስረተ ዝምድና ክህልዎ እዩ ዝምነ። ፀላእትና ንህዝቢ ትግራይ እንታይ ግበር እዮም ዝብሉ ዘለዉ? መሰለይ መንነተይ ስለ ዝበለ ንምንታይ ትቃለስ እዩ? ክጭፍልቐኩም፣ ክጥሕነኩም፣ ከጥፍአኩም የብለን። መሰለይ ከበረለይ እዩ። ኣይትወፅዑኒ እዩ፣ ኣይትበድሉኒ እዩ፣ ኣይትጨፍጭፉኒ እዩ። ስልጣኖም ውሑስ ንምግባር ኣብ ከባቢና ገበርቲ ሓደግቲ ንክኾኑ፣ እዚ ንመሰለይ ደው ዝብል ህዝቢ፣ እዚ ንመንነቱ ደው ዝብል ህዝቢ፣ ዝቃለስ ህዝቢ ክህሉ የብሉን። ክጠፍእ ኣለዎ። ምጥፋእ እዩ ሓበራዊ ውጥን እዞም ልፍንታውያን። ከመሓድሩ፣ ሕጊ ከኽብሩ ፍጹም ኣይኮነን። ቀደም ኣይነበረን፣ ሕዚ እውን ኣይኮነን። ህዝቢ ትግራይ ካብ ገጽ ምድሪ ምጥፋእ እዩ። ኣብ ዝሓለፈ እውን ንሱ ክፍጽሙ እዮም ወሲኖም ወሪሮምና። ኣይተመልአን። ሕዚ መሊኦም ክምልእዎ እዮም ዝወሩና ዘለዉ። ብጭቡጥ ዛጊድ ኣብ ዝኣተወ ቦታታት ካብ ሰሜን ምዕራብ ጀሚርና፣ ናይ ምዕራብ ያው ዝፍለጥ እዩ። ሓድሽ ምንቅስቃስ፣ ሓድሽ ወራር ዝተኻየደሉ ካብ ሰሜን ምዕራብ ይኹን ኣብ ካልኦት ማእኸላይ ዝረአ ዘሎ ኣዝዩ ዘደንግጽ ግፍዒ፣ ጨፍጫፍ ይፍጽሙ እዮም ዘለዉ። እሱ እዩ ነይሩ ትልሞም፣ እሱ እዩ ሸቶኦም፣ እዚ እውን ይፍጽምዎ ኣለዉ እዮም። ጉልበት ዘይብሎም ዓበይቲ ዓዲ፣ ሽማግለታት፣ ህፃውንቲ ብኣልማሚት ይርሽኑ ኣለዉ። ሓራሳት፣ ሓንቲ ሓራስ ኣብ 2 መዓልታ፣ 2 መዓልቲ ዝገበረ ዕድመ ዘሎ ህፃን ሓዊሶም ጨፍጨፎም፣ ቀቲሎም እዮም። ትሕቲ ሰብ ዝኾኑ ኣረመኔታት እዮም። መናእሰይ ኣብ ዝተረኸብሉ ይግፈፉ እዮም ዘለዉ። ይቕተሉ ኣለዉ፣ ይጭፍጨፉ ኣለዉ፣ ገፊፎም ከዓ ይወስድዎም ኣለዉ። ከይዶም ከይዶም ዝጭፍጨፉ እዮም። ስለዚ ዕላማ ፀላእቲ ህዝቢ ትግራይ ሰጥ ለጥ ኣቢልካ ምምሕዳር ኣይኮነን፣ ሕጊ ምኽባር ኣይኮነን ጠቕላላ። ህዝቢ ትግራይ ምፅናት፣ ጀኖሳይድ ሙሉእ ምግባር፣ ኣብ ዝሓለፈ ዘይተመልአ ንምምላእ እዮም ወፊሮም ዘለዉ። ህልውናን መንነትን ህዝቢ ትግራይ ምጥፋእ እዩ ዕላማ እዚ ወራር እዚ። እዚ ቅድም ክብል ብታሪክ ኣብ ካልኦት ሃገራት ተፈጸመ እዩ። እዚኣ ዝገበርና ጌርና ኣብ ትግራይ ንፈጽማ እያ። እዚ ኸዓ ሕልሚ ቀትሪ እዩ። ህዝቢ ትግራይ ዝጠፍእ ህዝቢ ኣይኮነን። ቀደም ኣይጠፍአ፣ ቅድሚ 2 ዓመት ኣይጠፍአ፣ ሕዚ እውን ኣይጠፍእን። ህዝቢ ዘለና መማረፂ ከም ህዝቢ ከይንጠፍእ መሊእና ምምካት እዩ። መሊኦም ጀኖሳይድ ክፍጽሙ እንዲዮም መጺኦም፣ ንሕና ድማ መሊእና ንምክት። ተገዲድና ተጎቲትና ኢና ናብዚ ኩናት ንኣቱ ዘለና። ቅድም ተጎቲትና ኣቲና፣ ሕዚ እውን ተጎቲትና ኣቲና ኣለና። ዝህሉ ጉዳያት ብዘተ፣ ብሰላም፣ ብሕጊ፣ ብፖለቲካ ፍታሕ፣ ፖለቲካዊ ውሳነታት ድማ ብመረፃ ክውዳእ፣ ህዝቢ ብድምፁ ክውስን ክንደይ ግዜ ኢና ለሚንና። ሕዚ እውን እንተኾነ ኣብ ደቡብ ኣፍሪቃ ናይ ሰላም ናይ ዘተ መድረኽ ኣሎ፣ ልኡኻት ልኢኽና ኢና። ንሰላም ንዘተ ቀደምና ድልዋት፣ ሕዚ እውን ድልዋት። ዝኹሉ እናወረርና እውን ልኡኻት ኢና ልኢኽና። ደጋጊምና ንሰላም ንዘተ ድልዋት ምዃንና ንኹሉ ኣርኢና ኢና፣ ረጋጊፅና ኢና። ህዝቢ ትግራይ ይብደል እዩ ዘሎ፣ ግፍዒ ዝወርዶ ዘሎ። ስለዚ እነካይዶ መኸተ ፀረ ግፍዒ፣ ፀረ ጉልበተኛታት እዩ። ኣብ ቦታና ኢና ንጭፍጨፍ ዘለና። ማናዊ ደኣ ንከይድ ዘለና መማረፂ ምምካት እዩ፣ ምቅላስ እዩ። መሰልና ክኽበር ኣሎ። ሕጋውን ፍትሓውን ተቐባልነት ዘሎ ሕቶ እዩ። ቃልስና እውን ሕጋውን ፍትሓውን ተቐባልነት ዘለዎ እዩ። ከምኡ ስለ ዝኾነ እውን ዓወትና ኣይተርፍን። ኣብቶም ዝሓለፈ 2 ዓመታት ዝገበርናዮ ቃልሲ ዓወታት ኣመዝጊብና ኢና። ዝተመልአ ዓወት ኣይኮነን፣ ዝጎደለ እዩ። ክንምልኦ ኢና ንቃለስ ነርና። ምስ ክልተ ዓድታት ደገፍቶም ኢና ገጢምና። መስደመም ዓወትን ኣመዝጊብና ኢና። ናይ 2013 ዓመተ ምህረት ወራር ይድገም እዩ ዘሎ። ምድፋእ ግዜያዊ እዩ። ንሕና ድማ ናይ 2013 ዓመተ ምህረት መስደመም ዓወት ኣድሚቕና ክንደግሞ ኢና። ኣብ ትግራይ ዝኣተወ ጸላኢ ክቕበር እዩ፣ መጺኡ ዘሎ ክቕበር እዩ። ክዕንድር፣ ከም ድላዩ ክፍክር፣ ልዕልነቱ ከረጋግጽ ኣይኮነን። ታሪክ ምስክርና እዩ። ደጋጊምና ክንቀብሮም ኢና እዚኣቶም። ደጋጊምና እውን ክነዛርቦም ኢና። ንጻት ዘጠራጥር ኣይኮነን። ናይ ግዜ ጉዳይ እዩ። መመዓራሪ ነገራትን እናመዓራና ኢና። ዝተማልአ ዓወት ንኽነምጽእ ብፍጹም ዝክልክለና የለን። ዓወት ኣብ ህዝቢ ትግራይ እዩ። ንዓወት መበገሲ ዝኾነ ኣብ ኢድና እዩ። ዝጎድል ክምላእ ዝኽእል እዩ። ስለዚ ከም ወትሩ ሓድነትና ጠንኪርና ንቃለስ። ብጽንዓት፣ ብጅግንነት፣ ኩሉ ሓላፋ ኢልና ተጸሚምና ንሰግሮ ይግባእ። ንህልውና ትግራይ ኢልና ንገብሮ ቃልሲ ኩሉ ዝኽፈል ዝግባእ ክንከፍል ኢና። እናኸፈልና ኢና መጺእና፣ ክንከፍል ኢና። ዝጀመርናዮ ንኽንውድኦ እዩ። መኸተና እውን ብዓወት ክንዛዝሞ ኢና። ኣብ ውሽጥን ኣብ ወፃእን ዘሎ ህዝቢ ትግራይ ይኽተት። ሕዚ እውን ምንጪ ዓወት እሱ እዩ። ምንጪ ስዕረ ፀላእቲ እሱ እዩ። ኩሉ ዝከኣሎ ህዝቢ ትግራይ ሒዝና ዘይንሰግሮ ፀገም ሕዚ እውን የለን። እንታይ ዘጠራጥር ኣለዎ? ሰራዊትና ኣመስኪሩ እዩ። ከም 2013 ኣይኮነን። ጽንዓቱ፣ ጅግነቱ ምስ ክልተ ሃገራት እውን ገጢሙ፣ ገቲሩ፣ ኣብ ተወሰነ ቦታታት ሓጺሩ፣ ምዒ ከም ዘይብል ገይርዎም እዩ። ሓደ ብሓደ ድማ ክገጥሞም ዘይኽእሉ ተረጋጊጹ እዩ። ንኡ እዩ ተኣኻኺቦም መጺኦም ዘሎ። ሓደ ዓዲ በይኑ ዘይገጥሞ ሰራዊት እዩ። ኣብ ቅድሚኡ ዘይጸንሕ እዩ። ተኣኻኺቦም እውን ኣብ ቅድሚኡ ይጸንሑን። እተን ብልጫ ንፈልጠን ኢና፣ ግዝያዊ እየን። እቲ ፍቱን ዝኾነ ኣመራርሓ፣ ብቑዕ ዝኾነ ኣመራርሓ ኣለዎ። መናእሰይ እውን ወፂኦም እዮም። ሓድሽ ወለዶ ወፂኡ እዩ። ናይ ነባር ኣይኮነን። ሓደሽቲ ወለዶታት ኣናብስ ዝኾኑ፣ ዋዕሮታት ዝኾኑ፣ ክንደይ ታሪክ ዝሰርሑ፣ ሕዚ እውን ይሰርሑ ኣለዉ። እዛ ወራር ካብ ትጅመር እውን ዝገርም፣ ንኩልና ዝገርም ስራሕ። ዘይተመለአ እዩ፣ ዘይተወደአ እዩ፣ ግን ዘኹርዕ ስራሕ፣ ዘኹርዕ ተጋድሎ እዩ ዝግበር ዘሎ። ፅኑዕ እዩ ሰራዊትና፣ ዝተኣማመን እዩ ሰራዊትና። ዝምላእ ንመልእ ጥራሕ እዩ ዝብል። ግዝያዊ ምዃኑ ይፈልጦ እዩ እቲ ምድፋእ። ተዓዋታይ ምዃኑ ግን ይፈልጦ እዩ፣ ይኣምን እዩ። መንእሰይ ታሪክ ይሰርሕ ዘሎ ንሰላም፣ ንህላወ፣ ንመንነት ህዝቢ ትግራይ ሕዙን ኩሉ ይክተት። ካሊእ መማረፂ የለን። ኩሉ ዘየለን ዓቕሚ እዮም ኣኽቲቶም ዘለዉ። ንሕና እውን ዘሎን ዘየለን ዓቕምና ነኽትት። መፍትሒ ኣብ ኢድና እዩ። ኩሉ ይሰለፍ፣ ብፅንዓት ይሰለፍ፣ ንመክት፣ ዓወት ዘይተርፍ እዩ። ዲያስፖራ ትግራይ እውን ከምታ ልሙድቲ ድምፂ ህዝብኹም ኮይንኩም፣ ኣምባሳደር ህዝብና ኮይንኩም ቃልስኹም ኣወዓዩ፣ ኣጠንክርዎ፣ ኣሐይልዎ። ኩሉ ክግበር ዝከኣል ንትግራይ ክትገብሩ ትፅቢትና ዓብዪ እዩ። ተበዲልና ኢና፣ በደልና ስምዑና በሉ። ተገፊዕና ኢና፣ ገፍዕና ስምዑና በሉ። ክግበር ዝከኣል ደገፍ ሓገዝ ከዓ ክግበር ኩሉ ፃዕርታት እንታይ ከም ዝግበር ትፈልጡ እዮም። ኩሉ ፃዕርታትኩም ኣጠንኪርኩም ቀፅሉሉ። ውድባት ትግራይ ጠንኪርኩም ተቓለሱ። ናይ ህልውና ናይ መንነት ቃልሲ እዩ። ናይ ሓደ ኣካል ናይ ሓደ ከባቢ ኣይኮነን፣ ናይ ኩሉ ትግራዋይ እዩ። ውድባትስ ማሕበራትስ ኩሉ ውልቀ ሰብ እውን ክንከትት ዓቕምና ነዋድድ። ንመጨረሻ ኢሎም እዮም መፂኦም ዘለዉ፣ ንመጨረሻ ኢልና ድማ ንሕና ንቃለስ። ናይ መጨረሻ እያ። ክልተ ተጀሚራ ዘላ መኸተ ንሕና እውን ናይ መጨረሻ ንግበራ። ግዝያዊ እዩ፣ ኩሉ ነገር ግዝያዊ እዩ። ዋዕዋዕ ጠራዕራዕ ሓላፋ እዩ። ኣብ ዝሓሸ ቁመና እውን ኢና ዘለና። ስለዚ ዘይስገር ነገር የለን። ሕዚ እውን በዚ ኣጋጣሚ ክገልፆ ዝደሊ ህዝብን መንግስትን ትግራይ ምስ ህዝብታት ባእሲ የብሎምን። ምስ ህዝብታት ባእሲ የብሎምን። ህዝቢ ኣምሓራ ይኹን፣ ህዝቢ ኤርትራ ይኹን፣ ህዝቢ ዓፋር ይኹን፣ ካሊእ ይኹን ምስ ህዝቢ ባእሲ የብሉን። መሰልና ተሓዲግና እዩ። ንጭፍጨፍ ኣለና እዩ። ነዚ ኢና ንመክት ዘለና። ምስ ህዝቢ ዘራኽብ ነገር የብሉን። ንባዕልና ኢልና ኢና። ካብ ጨፍጫፍ፣ ካብ ግፍዒ፣ ካብ በደል ነፃ ክንወፅእ፣ ሓራ ክንወፅእ ኢና ንቃለስ ዘለና። ፀረ ማንም ህዝቢ እዚ ክኸውን ኣይኽእልን። ንህዝብታት ዝጠቅም እምበር። ስለዚ እዚ ህዝቢ እዚ ንመሰሉ፣ ንመንነቱ፣ ፀረ ጨፍጫፍ ዝግበር ቃልሲ ክትሕግዙ ኢና ንፅበ። ብፀላእቲ ዝውረ ይፍለጥ እዩ፣ ፀኒሑ እዩ፣ መደንቆሪ እዩ። ካብ ግዜ ናብ ግዜ እውን እናተረደእኩም ከም ዝኸድ ዘለዉ ንፈልጥ ኢና። ግን ከምኡ ኣይኮነን። ካብኡ ንላዕሊ ትፅቢት ኣለና። መንእሰይ ኣምሓራ ኣብ ትግራይ ዝሞተሉ ምክንያት እንታይ እዩ? ንምንታይ? እንታይ ንምግባር? ህይወት ብኸንቱ ንምንታይ ይፈስስ? ፋኖ ይኹን ካሊእ እንታይ ዘባእሰልና? ኪድ ንገዛኻ። መልስና እኮ እዚ እዩ። ናብ ትግራይ ዘቕንዕ ብረት ክንፅበይ ንኽእልን ካብ ኣምሓራ። ተሃልዩ ፀገም ተማይጥካ እዩ፣ ተዛቲኻ እዩ፣ ይህን ምሂን ኢልካ እዩ፣ ይፍለጥ እዩ። ሽማግለታት ኣለዉ፣ ልምዲ ኣለና እዩ፣ ታሪክ ኣለና እዩ፣ ባህሊ ኣለና እዩ። ባእ ዘይትውዳእ፣ ባእ ዘይትረአ እንታይ እዩ ዝኩሉ ተወሲ? እንታይ ዝገበረ ህዝቢ እዩ? ባእሲ የብልናን። ሕዚ እውን ምሳኹም ባእሲ የብልናን። ዘቀራርብ እዩ ዘለና እምበኣር። ብታሪክ ንቀራረብ፣ ብረብሓ እውን ንቀራረብ። ጎንፅታት ድማ የጋጥም እዩ። ስለዚ ዝግበር ዘሎ ህልቂት ደው ክተብሉ፣ ምስ ወገንኩም ክትስለፉ ኢና ንፅውዕ። እዚ ሉዓላውነት፣ ሓድነት ዝበሃል ጭርሖ መሕፈሪ እዩ። ሓይሊ ፀላኢ ሒዝካ፣ ሓይሊ ባዕዳዊ ኣምፂኻ ሉዓላውነት ዝበሃል ክዝረብ እውን ዘይብሉ ጥራሕ እንተይኮነ መሕፈሪ እውን እዩ። ናይ ኤርትራ ሰራዊት ሒዝካ ሉዓላውነት እንታይ ድዩ? ካብ ባዕዳዊ ወራር ምምካት እኮ እዩ። ንህዝብኻ ምድሓን እኮ እዩ። ዶብካ ምርግጋፅ እኮ እዩ። ተገላቢጡ እዩ ዝኒሀ። ህዝቢ ትግራይ እምበኣር ንሉዓላውነት ዝቃለስ ዘሎ ንባዕዳውያን ገጢሙ፣ ንሃገራውያን ሓይልታት ምስ ባዕዳውያን ተሰለፉ ገጢሙ፣ ሕልፊ እዩ ዝቃለስ ዘሎ። ፀረ ባዕዳውያን እዩ፣ ፀረ ሉዓላውነት እዩ ዝኾነ ሓይልታት እዩ ዝቃለስ ዘሎ። ስለዚ ፋሽስት ጉጅለ ኣብይ ሞራል ክህሉ የብሉ። ሉዓላውነት ክብል ክሕባእ እዩ ዘሎ። ዘሕፍር ክድዓት እዩ። ኣብ ዓለም ዘይተረኣየ ክድዓት እውን እዩ። ኣብዚ ሃገር እውን ኣይፍለጥን ከምኡ ዓይነት ክድዓት። ዝተፈለየ እዩ። ደጋጊሙ ተሓቢኡ ኣይኮነን፣ ብዕሊ። ገሊኡ ብሕቡእ ውዕልታት ኢና ንፈልጥ፣ ብሕቡእ ይሰማምዑ ኢና ንፈልጥ ኣብ ታሪክ። ኣብዚ እዋን እዚ ግን ብደባባይ እዩ። ሓቢርካ ምውፋር ኣይኮነን። እቲ ናይ ኢትዮጵያ ዝበሃል ሓይሊ ኣብ ትሕቲ ናይ ኤርትራ ጀነራላት እዩ። ሓቢርካ ምውፋር ኣይኮነን፣ ኣብ ትሕቲኦም፣ ኣብ ትሕቲ ባዕዳዊ ሓይሊ ብኡ ዝወፍር፣ ዝእዘዝ፣ ዝጭፍጭፍ፣ ዝቐትል ከም ዘልካ ውርደት ዘሎ እዩ። እዚ ሉዓላውነት፣ ሓድነት ኣይምልከቶምን ንፋሽስት ጉጅለ ኣብይ ኣሕመድ። ንውልቀ መላኺ ኢሳያስ እውን ሉዓላውነት፣ ሓድነት ኣይምልከቶን። ስለዚ ንምንታይ ደኣ እዩ ዝኩሉ ዝረግፍ ዘሎ? መንእሰይ ኤርትራ እውን መንእሰይ ኢትዮጵያ እውን ንመለኽቲ ንግስና፣ ዕድመ ስልጣን እውን ንምንዋሕ ዝግበር ጨፍጫፍ እዩ። ንኡ ተባሂሉ እዩ ዝረግፍ ዘሎ ዝኩሉ መንእሰይ። እሞ እንታይ ገይሩ እቲ ህዝቢ ትግራይ? መሰል ስለ ዝበለ እንታይ ገይርኩም? እንታይ ዝበደለ ህዝቢ እዩ? ካብ ኩሎም ሕዚ እውን ንፅበ ደው ክብል ኣለዎ እዩ ተኩሲ። ፀረ ረብሓኹም ምዃኑ፣ ፀረ ህዝቢ ምዃኑ፣ ፀረ ሉዓላውነት ዝኾነ፣ ፀረ ሓድነት ዝኾነ ወራር ጫፍጫፍ ኣብ ልዕሊ ህዝቢ ትግራይ ዝብፃሕ ዘሎ ኩልኹም ደው ኢልኩም ክትሓስቡ፣ ምስ ህዝቢ ትግራይ ኮይንኩም እውን ኣንፃር እዞም ገዛእቲ፣ ኣንፃር እዞም መለኽቲ ክትቃለሱ ኢና ንፅበ። እንተወሓደ ኢድኩም ክትቡ፣ ነናብ ገዛኹም ክትከዱ። እንተኾነ ተቃለሱ፣ እንተዘለ ኣየዋፀናን። ገሊኦም ከም ትብሉ ከዓ ንፈልጥ ኢና። እንታይ ንገብር ኢና ንዋጋ ኣብዚ? ትቐፅል፣ ትስፋሕ፣ ኣብ ልዕሊ ህዝቢ ንጭፍጭፍን ኢልኩም። ስለዚ ህዝቢ ትግራይ ይጭፍጨፍ እዩ ዘሎ፣ ይግፋዕ እዩ ዘሎ። ካብዚኣ ኢድኩም ኣውፅኡ። እታ ዝነኣሰት ንበላ ኢድኩም ኣውፅልና። ተኽኢልኩምና ተቃውሙ እዩ። ባእሲ የብልናን ሕዚ ምሳኻትኩም እውን። ህዝቢ ኤርትራ እውን ከምኡ። ውልቀ መላኺ ኢሳያስ ደጋጊሙ እዩ ዝወረና ዘሎ። ሰራዊት ኤርትራ እንታይ ክገብር እዩ ዝኣቱ ናብ ትግራይ? እንታይ ውራይ ኣለዎ? እንታይ ናይ ሉዓላውነት ጉዳይ ኣለዎ? እንታይ ናይ ሓድነት ሕቶ ኣለዎ? ኣብዚ ጉዳዩ ዘይገብር ህዝቢ ትግራይ መሰለይ ስለ ዝበለ ክጭፍጨፍ፣ ንናፅነቱ ስለተሰለፈ፣ ምስ ፀረ ናፅነት ኮይኑስ ንህዝቢ ትግራይ ክጭፍጭፍ እንታይ እዩ ዝግበር ዘሎ? እንታይ ገይሩ እቲ ህዝቢ እዚ? ክደጋገም እዚ እንታይ ዓይነት ታሪክ ይስራሕ ዘሎ? ተቃውሞታት ከም ዘሎ ንፈልጥ ኢና። እኹል ኣይኮነን። ደው ክብል እዩ ዘሎ። ክንዋጋእ የብልናን ኣብ መሬት ትግራይ። ንህዝቢ ትግራይ ክንጭፍጭፎ የብልናን እዩ ንፅበ። ክደጋገም ዝግበር ዘሎ ግፍዕታት እንታይ ማለት እዩ እዚ? ህዝቢ ትግራይ እንተየጥፋእኻስ ኤርትራ ይነብርን ማለት እዩ? እንታይ ማለት እዩ? ንመሰል ህዝቢ ኤርትራ ደው ምባሉ፣ ህዝብና እዩ ስለ ዝበለ ህዝቢ ኤርትራ፣ ፈታዊና ኢና ስለ ዝበልና ንጭፍጨፍ፣ ሓቢርና ንንበር ተሓጋጊዝና ስለ ዝበልና ግፍዒ በደል እዩ። እዚ ካብኦም ኣይንፅበን። ኣብ መሬት ትግራይ ዘለኹም ሰራዊት ኤርትራ ሕዚ እውን ኣየዋፀናን፣ ግፍዒ ንፍፅምን፣ ይኣክል ክትብሉ ኢና ንፅበ። ካብኡ ንላዕሊ እንተኽኢልኩም ፅቡቅ ተቃውሞ፣ እንተዘየለ ይኣክል። ኣብ ዘይቦታና ኢና ኣቲና ዘለና። ዘይኮነ ታሪክና ንሰርሕ ዘለና። ኣብ ህዝቢ በደል ግፍዒ ንፍፅም ኢና ዘለና ክትብሉ ኢና ንፅበ። ሰራዊት ኤርትራ ይኹን ሰራዊት ኢትዮጵያ፣ ኩሉ ህዝቢ፣ ህዝቢ ኤርትራ ይኹን ህዝቢ ኢትዮጵያ፣ እዚ ተኩሲ እዚ ደው ክብል፣ ክቃወም፣ ደቅና ንምንታይ እዮም ዝረግፉ ዘለዉ ክብል፣ ይኣክል፣ ደቁ ክእክብ፣ ክፅውዕ ትፅቢት ኢና ንገብር። ህዝቢ ትግራይ ያው ጨፍጫፊ ተመፂዎ ካሊእ መማረፂ የብሉን፣ ክምክት እዩ ዘለዎ። እናተተኮስልና፣ እናተበሳበስና፣ እናተዋረድና ሱቅ ክንብል ኣይንኽእልን። ክኾነ ኣይነበሮን፣ ክንብደል ኣይነበረናን፣ ክንግፋዕ ኣይነበረናን። እንተኾይኑ ኸ ንምክት፣ ኩሉ ንኸፍል፣ ንመሰልና ኢልና፣ ክንነብር ኢልና፣ ንህልውናና ኢልና። ህዝቢ ትግራይ ሓድነቱ ክሳዕ ዘስጠመ፣ ፀኒዑ ክሳዕ ዝተቓለሰ፣ ዓወት ከዓ ዘይተርፍ እዩ። ዓወትና ኣብ ኢድና እያ። ተወዲብና፣ ተሓጋጊዝና፣ ፀገም ተፃዊርና፣ ክሳዕ ዝሰገርና፣ ዓወት ከመይ ጌራ ትተርፍ? ሓቀኛታት በደለኛታት ጥራሕ ብምዃኖም፣ ፀኒዕና ብምቅላስና፣ ኩሉ ነገር ተፃዊርና ብምሕላፍና፣ ደጋጊምና ርኢናዮ ኢና፣ ሎሚ እውን ክንደግሞ ኢና። ሰብ ታሪክ ኢና፣ ናይ ቀደም ናይ ቀረባ ዝድገም ታሪክ ኢና ክንሰርሕ። እዚ ዝኣተወ ፀላኢ ከም ድላይ ዝዕንድረሉ ኣይኮነን፣ ዝቕበረሉ እዩ። ክንከፍል ኢና፣ ታማ ክንገብር ዳ ከፊልና ግን ዓወትና ክነምፅእ ኢና። ተኣማሚና ኣብ ባዕልና፣ ኣብ ማንም ኣይኮን፣ ኣብ ባዕልና እዩ። መጨረሻ ውፅኢቱ ብኣና እዩ። ሓገዝ ክንረክብ ክንቃለስ ኢና። ብሰላምን ብዘተ እውን ክንሰርሐሉ ኢና። ሕዚ እውን ኣይቋረፅናን፣ ዋላ ሕዚ እናተታኾስና ኢና ደቡብ ኣፍሪቃ ሰዲድና ዘለና። ከይዳ ከይዳ ግን ኣብ ህዝቢ ትግራይ እያ ትወድቕ። ኩልና ተሓጋጊዝና ክሳዕ ዝተቓለስና ዓወትና ዘይተርፍ እዩ። ናይ ግዜ ጉዳይ እዩ። ተወሰነ ምትዕርራይ ጉዳይ እዩ። መወዳእታ ክገልጾ ዝደሊ፣ ህዝብና ብበለካ ለዓካ ክደናገር የብሉን። መዓት ወረታት ብዝተፈላለየ መንገዲ ዝብተን ምዃኑ ንፈልጥ ኢና፣ ንሰምዕ ኢና። ኩነታት ብዝምልከት ሕዚ እውን መንግስቲ ትግራይ ኣድላይ ዝኾነ መረዳእታታት፣ ኣድላይ ዝኾነ ሓበሬታታት ብእዋኑ ዝገልጽ ምዃኑ ክንፈልጥ ኣለና። እዚ ንቃልስና ዝጠቅም፣ ዝሕግዝ ካልኦት መረዳእታታት እውን በብምምሕዳሩ ብወረዳ ይኹን ኣብ ከተማ ይኹን ቀጥታ ክሓልፍ ዝግብኦ መልእክታት እውን ብባዕሉ መሓውሩን ዝሓልፍ ምዃኑ ክንርዳእ ይግባእ። ሕድሪ ስውኣትና ኣይነዕብርን፣ ሃለዋትናን ድሕነትናን ብቕልጽምና። ትግራይ ትስዕር። የቐንየለይ።